ነዚኦም ንሕና ናይ ግድን ፌስቡክ ብፌስቡክ ጌርና ኢና፣ ኣለዉ ገለ ገለ ጥዑያት ኣብኡ፣ ኩሎም ዘይኮኑ፣ ብኸምኡ ጌርና ኢና ክንምልሰሎም ፈንቅል ክቡር ሓው። ስለዚ ደሓን ኣብ ሪጋ ስለ ዘሎ ምስትውዓል ከድልዮ ጥራሕ እዩ እየ ዝብል ዘለኹ እምበር ጸገም የለን። ጥራሕ ምስትውዓል፣ ምስትውዓል እምበር ኣብ ዝበጽሖ የብሎምን። ያ፣ ያ፣ ኣጆኻ ወላ ሓንቲ ዝኸድዎ የብሎም። ቆልዓስ ይጎይ እምበር ኣይቅድምን እብሉ። ወላ ሓንቲ ኣብታ ቦትኦም ፌስቡክ እዮም፣ ኣብ ፌስቡክ ኣስናኖም ወዲኦም ክኣርጉ እዮም፣ ኣብኣ ክውድዮም ሓንቲ ዝገብርዋ ነገር የብለን። እንተ ንሕና እሞ ክንውንጨፍ ኢና፣ ክንከይድና ንቕድሚት፣ ዝዕንቅፈና ሰብ የለን። ስለዚ ወዲ መሬት ናባኻ መድረኽ ክቡር ሓው። ወዲ መሬት። ሰላም፣ ሰላም፣ ስማዕ ኣለኹ። መርሓባ፣ መርሓባ፣ መርሓባ። ሰላም፣ ሰላም፣ ክቡራት ኣሕዋት፣ ኩልኹም ከመይ ቀኒኹም? ደሓን ዲኹም? ኩሉ እኳ ኢሎሞ እንዲዮም ዓበይቲ ኣሕዋትና፣ በዓል ጎተና፣ ዋላ ያና ዝሓውና እውን ቅድሚ ዝዛረብ ነበረ፣ ተዛሪቦም እዮም። ግን ኣነ እንታይ ኣብዚ ናይ ሰንጋል ንእሽተይ ሓሳብ ሲ፣ ዋ፣ እቲ ህዝቢ ጥዒና ደለና ኢና፣ ብነብስናስ ጥዒና ደለና ኢና። እንታይ እዩ ኮለል፣ ኮለል፣ ሰንጋል ዋላ ድሩዕ ከምኡ ኢሉ ደብዳቤ እንተጸሓፈ ወይ እንተሰደደ ወይ እንተተዛረበ ሲ እንታይ እዩ እቲ ጸገም? ካብ ዘይከውን ኲናት ኣጒድካ ሰብ ኣብ ጋህሲ ምጥፋእሲ፣ ብሰላማዊ መገዲ ንፍትሓዮ ምባል፣ ሰብ ከይሃለቐ፣ መንእሰይ ከየጽነትካ፣ ከምኡ ኢሉ ተተዛረበስ እንታይ እዩ እቲ ጸገም? እንታይ እዩ እቲ ጸገም? ሕጂ እቲ ከምኡ ምባል ከም ክስታይ ጌርካ ምቑጻርሲ፣ እንታይ እዩ እቲ ጸገም? ብሰላማዊ መገዲ ክንፈትሖ ኢና እንተበለ ድሩዕሲ፣ እንታይ እዩ እቲ ጌጋ ዘለዎ? ዋ። ስለዚ ሰንጋል ከምኡ ኢሉ እንተተዛረበ፣ ዋላ ድሩዕ ከምኡ እንተበሎ ንሰንጋል፣ ዋ፣ ንሰንጋል ብኻሊእ ዓይኒ ምጥማት ወይ ከዓ ብኻሊእ መገዲ ክስታይ ምግባርሲ፣ እንታይ እዩ እቲ ክስታይ? ካብ ከምኡ ካብ ነንሕድሕድና ንዋናጀል ወይ ካብ ነንሕድሕድና ክስታይ ንገብር፣ ጸላኢና ኣለና፣ ጸላኢና ጸሪግና ከም ሰብኡት ግዳይ ዓድና ይንኣቱ። ካብ ሰንጋል ከምዚ ኢሉ፣ ሰንጋል ደላይ ፍትሒ እዩ። ሰበይቱ ደላይት ፍትሒ እያ። ኣሕዋቱ፣ ሰንጋል በዓል ድሩዕ መዋእሎም ንኤርትራ ዝተቓለሱ፣ ምእንቲ ኤርትራ እውን ዝሓለፉ ሰባት እዮም። ስቲል ናው ግን ብሕምቀትና ዋላ ሓንቲ ክስታይ ክረኽቡ ዘይከኣሉ ሰባት ኣብ ጎዳጉዲ ይነብሩ ኣለዉ ማለት እዩ። ሶ፣ ንሕና እዚ ነንሕድሕድና ተኸባቢርና፣ ሰንጋል ከምዚ ኢሉ፣ ንድሩዕ ከምዚ ኢልዎ፣ ጎተና ከምዚ ኢሉ፣ ንኢሳ ጭኖም መሊስላ፣ ከምዚ ኮይኑ፣ ከምዚ ካብ ምባል ንሕና ግዜና ክንጥቀመሉ እዩ ዝግበአና። ፍልልያትና ኣውሂድና፣ ፍልልያትና ኣጽቢብና፣ ተሓባቢርና፣ ከመይ ገርና ስርዓት ጸሪግና፣ ከም ሰብኡት ዓድና ኢና ክንኣቱ ዝግበአና። ንሕና ኣብ ዓዲ ጓና ኮይና፣ ስረ መሊስና ክንስና፣ ኣብዚ መጺና ብዙሕ እንተተዛረብና፣ ከምዚ ዘይንፈርሕ፣ ዘይንሃድም፣ ጅግንነት ንፍጽም ኮይኑ ዝስምዐና ሰባት ኣለና። ግን ከምኡ ይኮነን። ከምኡ ይኮነን። ግን ንሕና ካብ ዓድና ኣሳይጉና ዘሎ ሓደ ዘይረስሕ ስርዓት፣ ረሳሕ ስርዓት እዩ። ሓደ ውልቀ ሰባት፣ ኣርባዕተ ሓሙሽተ ውልቀ ሰባት እዮም። ነዚኦም ምዃንና ስኢልና ተሓባቢርና፣ ፍልልያትና፣ ባህግታትና ሓደ እንዳሃለወ ከሎ፣ ንፍትሒ እንዳዘመርና ከለና፣ ንፍትሒ እንዳተቓለስና ከለና፣ እዚ ስለምንታይ ኢና? ሰንጋል ከምኡ እንተበለ እንታይ ጸገም ኣለዎ? ድሩዕ ከምኡ እንተበለ ኸ እንታይ ጸገም ዘለዎ? ዋ፣ እሞ ሃየ፣ ሰኣን ከምኡ ምባል እኮ ክንደይ መንእሰያት እኮ ኣብ ጋህሲ ተቐቢሮም እዮም። ኣብዚ ወራራት እኮ ቀሊል መንእሰይ እኮ ኣይኮነን በሊዕና። እዚ ወራራት፣ ኲናት ዘይወዓለ በሊዕና ኮይኑ እምበር ክንደይ ቀሊል መንእሰይ ኣይኮነን በሊዕና ዘሎ። ክንደይ ሃገር ከመሓድሩ፣ ክንደይ ጀጋኑ፣ ክንደይ ክስታዮም በሊዕና ዘሎ እዚ ኲናት እዚ። ቀሊል ነገር ኣይኮነን። ቅድሚ ኲናት ምዃን ደኣ ከምኡ ገይሩ፣ ብኸምኡ ተፈቲሑ ምኾነን ነይሩ። ግን ብኸምኡ ክፍታሕ ስለ ዘይከኣለ ግን ክስታይ ኮይኑ። ስለዚ ንሕና ናብቲ ድሩዕ ከምኡ ይበል፣ ጽቡቕ፣ ሰንጋል ከምኡ ይበል፣ ዳዝንት ማተር። ሶ ንክስታይ ማለት እዩ። ስለዚ ንሕና ሲ ናብቲ ክንከዶ ዝግበአና ነገር ምጽውዋርን ምትሕልላይን ይጎድለና ኣሎ እሞ፣ እቶም ተወንጅሉ ዘለኹም ሰባት ከም ሰብ፣ ከም ነብስኹም እታ ፍትሒ ትደልይዋ፣ እቲ ሰብ ከኣ ከምኡ ፍትሒ ከም ዝደሊ ክንግንዘብን ክንፈልጥን ንግበአና። ሶ ማይክ ፍሪ ሓድነትና። ሶሪ፣ ዘረባ ኣይክእልን እየ፣ ኣጋጣሚ፣ ሶሪ። ዘረባ ተዛሪብካ፣ ብልዓክስ ወዲ መሬት ጽቡቕ ዘረባ። ናይ ብሓቂ እቲ ዘድልየና ዘረባ እሱ እዩ፣ እቲ እዋናዊ። ንሕና ዘረባታት ናይ ነንሕድሕድና ካብ ክንቁንጭል ንውዕል ወይ ክንቆምል ንውዕል፣ ክንሰርሖ ዝግብኣና ስራሕ ኣሎ። ግን ኣነ ከምቲ ዝርድኣኒ ነቲ ይኣክል ዝብል ዘሎ መኸተ ንዕኡ ንምፍሻል ጌርካ ሕንፍሽፍሽ ኣእቲኻ መንጎና፣ እሞ ኸዓ ነቶም ምሁራትናን ክቡራትናን ተጠርኒፎም ናብ ስራሕ ኣብ ዝተዋናጨፍሉ ግዜ ንዓኣቶም ንምዕንቃፍ እዩ ዝግበር ዘሎ ኮይኑ ይስምዓኒ። ስለዚ ቀዳማይ ቁስልኻ ከይኣለኻ ካልኣይ ቁስሊ ክትኣሊ ትኽእልን ኢኻ። እዚኦም ከምዚኦም ዓይነት ክልለዩን ክፍለጡን ኣለዎም እየ ዝብል እቲ ርእይቶይ ነው። ስለምንታይ እዮም ዝዕንቅፉና ዘለዉ? እንታይ ስለ ዝገበርና፣ እንታይ ስለ ዝገበሩ እዮም? እዚ ኸዓ ንበዓል ድሩዕ ወይ ከዓ ንበዓል ሰንጋል ጥራይ ዘይኮነ፣ እሳቶም ዝሰርሕዎ ዘለዉ ስራሕ ንገዝኦም ኣይኮነን እኮ፣ ንህዝቢ ኤርትራ እዮም ዝሰርሑ ዘለዉ፣ በዓል ሰንጋል ይኹኑ እቶም ምሁራትና። ስለዚ ንሕና ኢና እቲ ከም ኤርትራውያን ክንከላኸለሉ ንግባእ። ለኣኑ ስራሕና እዩ፣ ጥርናፈና እዩ፣ ህዝብና እዩ፣ ተጠርነፉ ኢና ክንብል ሓጊና። ካብ ተጠርነፉልና ጽቡቕ መንገዲ ሒዞም ኣለዉ ኢልና ኢና ክንተባብዖም ዝግባእ እምበር፣ ንሕና ዕንቅፋት ኮይንና ኣብ ቅድሚኦም ጠጠው ክብል ኣይግብኣናን እዩ፣ እሱ እዩ እቲ። ስለዚ እቲ ዕንቅፉ ዝፍትኑ ዘለዉ እዚኣቶም ጸረ ሃገር ኮይኑ እዩ ዝስምዓኒ። ብታሪኽ ክሕተቱ እዮም ጽባሕ ንግሆ። ኣለኻ ዶ ስኒታ? ኣለኻ ዶ ስኒታ? ስኒታ ኣለኻ ዶ? ስኒታ ኣለኻ ዶ? ሬድ ኦፍ ገይረልካ ኣለኹ። እንድሕር ኣብያትካ ኮይና ወጺኻ ክትኣቱ ትኽእል ኢኻ። ስማዕ ኣይጸናሕኩን ደ ክቡራት ገዛና? ስማዕ ኣይጸናሕኩን? ስማዕ ኣለኹ፣ ጽቡቕ ስማዕ ኣለኹ፣ ብንጹር። ኦኬ፣ ታንክ ዩ። መርሓባ፣ መርሓባ ጨጎራ። ኣራይ፣ ማማ ኣለኻ ዶ? ማማ 12 እንድሕር ኣለኻ ኮይንካ? ማማ 10። ያ፣ ያ፣ ኣለኹ። ያ፣ ኣብነት፣ ከመይ ቀኒኺ፣ ከመይ ኣለኺ? መርሓባ፣ መርሓባ፣ ከመይ ቀኒኻ ክቡር ሓው? ይመስገን፣ ኩልኹም ሰላም ገዛና፣ ደለይቲ ፍትሒ፣ ጀጋኑ። እወ፣ መቸም ቃልሲ ድዩ፣ ቃልሲ ኣይመውትን እዩ፣ ሰብ ክመውት እዩ። ዛንታ ኣይመውትን እዩ፣ ሰብ ክመውት እዩ። እዚ ኩሉ ዓቕብን ቁልቁለትን ከዓ ክህሉ እዩ። ንሕና እታ ንደልያ ፍትሒ ዲና፣ ናብኣ ዲና ንጓዓዝ ዘለና፣ ንዓኣ ጥራይ ንጠምት። እቲ ስኒት ደንበ ፍትሒ ኢልና ኣብ ደንቨር ዝተገብረ ፈንቅል ክዛረብ ጸኒሑ እዩ፣ ግን ሓንሳእ ኢና ኔርና። ተራእዩ ተሓሲቡ ኣይፈልጥን እዩ ኣብ ሓንጎል ናይ ህግደፍ። ሕጂ እሳ ናይ ብሓቂ ሰቕያቶም እያ። ኣብኣ ተኣኪቡና ዝገበርናዮ ናይ ኤርትራውያን እሞ ኸዓ ከምኡሲ ተገይሩ ኣይፈልጥን እዩ። ህዝብን ዓበይትን ምሁራትን እሞ ብዲሞክራሲ ልዝብ፣ እዚ ኸዓ ጸግዒ ዘይብሉ ናይ ህዝቢ ኢሉ ተሲኡ፣ ካብኡ ነቒሉ ኸዓ ሕጂ ምስዚ ኣክል ኩሉ መጺኡ ዘሎ። ሕጂ ከድና ጸዲፍና እያ ናይ ህግደፍ ነገር። ክገብሩ እዮም፣ እዚ ክሓንኩሉ እዮም፣ ከም ዝበልክዮ፣ ዝገም ቤት ኣሎ፣ ገለ መለ ክሰዱ እዮም። ግን أصغر منك ما يعزك ولا يضرك ክብለካ ዓረብ፣ ካባኻ ዝንእስ። ሕጂ እሶም ደቂቖም እዮም። ህዝቢ ኸዓ ፈርዩ ኣብ ይኣክል በጺሑ ዓው ኢሉ ዝጭድረሉ ዘሎ ግዜ እዩ። ሰብኡት ተኾይኖም፣ ኤርትራውያን ተኾይኖም፣ ብሓቂ ብሓቂ ንኤርትራ፣ ምሽ ሕጂ ንኣብነት ህግደፍ ዝገብሮ ዘሎስ ዓድና ወይ መንግስትና እዮም ዝብሎ። መንግስቲ ክብልዎ ዘሸግር እዩ። ሕጊ መንግስቲ ዘይብሉ፣ ቅዋም ዘይብሉ፣ ፍርዲ ዘይብሉ፣ ናይ እሱር መሰል ዘይብሉ መንግስትና ክብልዎ። ሕጂ እዚኦም ሽርክነት ምስ ሪኢኹም ማለት ትኾኑ፣ ኢትዮጵያን ቫምፓየር ትብል፣ I don't know, I have፣ ንዓና ክድብድቡ ዘይመፁ ዘይገበርዎ ነገር የለን። ኢሳያስ ከዓ ገሊፁ እዩ። ኣይከሰርናን። ዳር እዚኣ ውርደት ዳሲ ኤርትራዊ ዝኾነ ሕጂ ካልእ ጸብጻብ ከይገበርና ንጓዓዝ ጥራይ። ልክዕ ገመል ኸይድ ከልቢ ውሕውሕ ብል። ንሕና ስራሕና ንፍለጥ። ሕጂ ዓወትና እንታይ እዩ? ነቲ ተሲኡ ዘሎ ማዕበል፣ ህዝባዊ ማዕበል ከመይ ጌርካ? በዓል ሰንጋል ሓሲቦም ኣይፈልጡን እዮም፣ ግደፍ ከምኡታት ክኸውን። ሕጂ እቲ ፕሮፖዛል፣ እቲ ኩሉ፣ እቲ ኣሽሙ ወፂኡ ስለ ዘሎ፣ እዚኣ ሕጂ ንዕኦም ኣብቲ ናይ መሰጋገሪ መንግስቲ እውን ተፍርሖም እያ። ግደፍ ናይ ብሓቂ እሳ ትንቕንቖም። በርከ ህዝቢ ኤርትራ ፋሕፋሕ ኢሉ ፅባሕ ንጎ ዋላ ሓንቲ ክገብር ኣይክእልን እዩ ኢሎም እዮም ዝሓስቡ ነይሮም። ግን እታ ማኒፌስቲ ኣኺላ ተወዲኣ፣ ህዝቢ ከዓ ጠጠው ኢሉላ ኣሎ። ሕጂ ረይዋ ኩላትና ኣብዚ ዘለናዮ ብሓንሳእ ስለ ዘለና እቲ ማዕበል መፅ ኣሎ፣ ውሕጅ ሒዝዎም ክኸይዱ። ኣብዚ ሩም ከዓ ሓደ ሓደ ክፅሕፉ ኣለዉ ይሪኦ ብየ፣ ግን that's it፣ ውሕውሕ ኢሎም ክተርፉ እዮም። ስራሕና ጥራይ ምስጢርና ንዓቅብ፣ ስራሕና ንስራሕ፣ ከምዚ ክንገብር ኢና፣ ከምዚ ክንገብር ኢና ዘይኮነ ፀላኢና ኣለሊና ኢና። ፀላኢና ትርጉም የብልናን ኣይከሰርናን ኢሉ ወዲ ሓወቦኡ ድዩ ወዲ ኣሞኡ ድዩ ኩሉ ኣምፂኡ ንዓኻ ይበካ ኣለኹ ኢልዎ። እዚ ነቶም ደገፍቲ ሲ ሕፍረት እዩ። ግን ክዓፍሩ እንድሕር ዘይደልዩ ኮይኖም፣ ዘይክእሉ ኮይኖም፣ then ኣብቲ ስርሖም ኣለዉ፣ እቲ መርገፂኦም ማለት እዩ። ንሕና ኤርትራውያን ደለየት ፍትሒ ህዝብናን ሃገርናን ዝጠፍእ ዘሎ ግን እንታይ እዩ ግዴና? ኣብዚ ጥራይ ኢና ፎካስ ክንገብር ዝግባአና። ፈሽሎም ክተርፉ እዮም፣ ፈሽሎም እዮም። ኦልሬዲ እቲ ቃላት ኣይከሰርናን። ድሓር ጌም ኦቨር፣ ጌም ኦቨር ንዓና ኢልዎ ኢሳያስ ነቶም ኤርትራውያን። ብዛዕባ በዓል ድሩዕ እንታይ ገይሮም፣ እንታይ ገይሮም፣ ሕጂ ንግዜን ንዛንታን ኢና ንገድፎ እምበር ኣብኡ ተመሊስካ ምዝራብ ትርጉም የለን። ነዚ ንገብሮ ንኸይድ ዘለና ናብኡ ላዕልን ታሕትን ምባል ሓጎፅጎፅ ክፈጥሩ እዮም። ሓርጎፅጎፅ ፈጢሮም ከዓ ንዓና ስታሕታሕ ከብሉና ካብቲ መንገድና። No way። ናይ ድሩዕ ዝበሎ፣ ናይ ገለ ዝበሎ፣ ናይ ገለ ዝገበሮ ንግዜ ንሃቦ፣ ሽዑ ነርክበሉ። ሕጂ ኣበይና ንኸይድ? እቲ ብሪጅ ሰሪሕና ብኡ ጌርና ኣብቲ ክንኣትዎ ንደሊ ኢና ንኣቱ። That's it። ከይበፃሕና ይግደፍ መንደፍ ከየልገስናዮ ከዓ እቲ ይኣክል ከዓ ብቃል ዘይኮነ ብግብሪ ክነእክሎ ክንክእል ኣብኡ ጥራይ ሕጂ ንሕሰብ። Don't worry, let them talk. Words never break a bone. ወላ ሓንቲ ክገብሩ ኣይክእሉን እዮም። ዝዛረቡ ዓፅምና ኣይሰብርን እዩ ቃሎም። ንሕና ግን ኣብቲ ስርዓት ኣንተ ወይ ቁርብ ጠቃቂስዎ ነይሩ ራስ ከምኡ እውን ፈንቅል። ስለዚ don't worry guys፣ ንሕና ጥራይ እንታይ ኢና ንገብር፣ ናበይና ክንከይድ፣ ናትና ስራሕ እንታይ እዩ፣ እዚ ነለልዮ። ፀላኢና መን ምኳኑ ፈሊጥና ኣለና። ሕጂ ቀደም ክሊል ኣይነበረን ክብል ይኽእል እዩ እቲ ሓደ ሓደ። ኣነ እኳ ቅድሚ 40 ዓመት እየ ይኣክል ኢለ። 40 years ago enough ይኣክል ኢለ። ብትግርኛ ዝዛረቡ ደርጊ ኢለ። ግን ብዘየገድስ ምስኡ ከዓ ቁኑዓት ኣሕዋትና መሲልዎም እቲ ኣመራርሓ ይጓዓዙ ነይሮም። ግን ሕጂ በሪሁ እዩ ኩሉ። ኤርትራውያን ግን ድሙቕ የለን ፀሓይ፣ ብሩህ የለን ወርሒ፣ ዝፈላልየናስ ዕሽነት ድዩ ጉርሒ፣ ዘይበኣስ የለን ዘይቁጣዕ ዘይኩሪ፣ ይቕረ ኢሉ ንዘይተርፍ እዩ ሸጋሪ፣ ከለና ንፋቐር ከይርከብ ነባሪ። ኢሳያስ ከይቀበራ ከሎ ኤርትራ ሕጂ ተፋቒርና ነምፃያ ጠጠው ነብላ። ፒሪየድ። ዓሰብ ይበካ ኣለኹ፣ ባፅዕ ይበካ ኣለኹ፣ ጃፓን ይበካ። እዚ ናይ እንዳዓለቡ ግራት ኣይኮነን እዚ ከማሳሕ። እዚ ክንደይ ህዝቢ ዘሰውዐ ን50 ዓመት against all odds ዝተቃለሰ ህዝቢ፣ even the stones burn ዝፀሓፈ ህዝቢ ሲ ኢሳያስ ምስ ኣብይ ከሕብረና፣ እወ ከሰናኽለና ክእል፣ ከኽፍለና ክእል ዝያዳ። ግን ከምቲ ኣንተወይ ዝበልኮ ህዝብን ንፋስን ኣይትሕዞን ኢኻ። You can fool some people sometimes, but you can't fool all the people all the time. ተወዲኡ እቲ ጉዳይ። ንሕና በሪሁልና እዩ። ኢሳያስ ኣይከሰርናን። ዶብ ትርጉም የብሉን። ክልተ ህዝቢ እዩ ድብል ከምዚ እዩ ኢልና እንድዩ። ዛሬ እንታይ ንፅበና? Finish. Let's go do our things. ናይ ዲሲ ክንሪኦ ኢና። ብደንቨር እያ ጀሚራ እዛ ኩላ ስኒትና። ዲሲ ክንሪኦ ኢና። ኣብ ዓዲ እንግሊዝ ዘሎ፣ ኣብ ስዊድን ዘሎ ኩሉ እዚ ኣብ ሓደ ክመፅእ እዩ። ከምታ ኤርትራውያን ንናፅነት ኣብ ኤውሮጳን ናይ ሰሜን ኣሜሪካን ዝነበረ ቅድሚ ናፅነት ሽዑ ልክዕ ኣብኣ መፅያ። ኣብኣ መፅያ ሽዑ my way to ኣዝማራ። That's it. You can't understand what? ጎፋር ኢልካ ፅሒፍካ ዘለኻ። You talking to me or somebody else? ኣነ ብዙሕ ኣየንብብን ሕጂ ኣብ ቴሌፎን ስለ ዘለኹ። So anyway ግን ኣሕዋት ዘረባ ከይነብዝሕ ስራሕና ብዕንቅፉ ደብሉ ስራሕ ህግደፍ ክዕንቅፍ እዩ። ስጋዕ ልክዕ ቀዛፊ ምሽ ኣብ ብሪት ተዓብዩ ከሎሲ ሒዞሞ እንዳኸዱሲ "I'm still the president of Libya" ኢልዎም። ኣብኡ ነበረ ሽዑ እቲ ወዲ ዝሓዞ በቲ ስለት ሽጉጥ ገይሩ በታሕ ኣቢልዎ ርእሱ። ሕጂ ዲክቴተር ኦልዌይስ ስጋዕ ከምዚ ናይ በዓል ሰዳም ሕጂ ኣተኣሲሩስ እንደገና ኣብ ክሳዱ ባዕሉ እትይዎ ኣብቲ ገመድ። ኢሳያስ ዘላ ድሕሪ ቀዛፊ ምእንቲ ቀዛፊ ኢሳያስ ተቀዛፊ ተወዲኣ። Okay, just watch the video. All right. All right, freedom. Freedom coming. Yes, of course. It is coming, brother. ሕጂ ኣብኡ ብለላ ደሊ ክዛረቡ እዮም፣ ክዛረቡ እዮም። ንሕና ነቲ ዘረብኦምን ነቲ እሶም ዝገብርዎ ምሕንኳል ገለ we have to be ready. Okay. Thank you. ሰዓት ኣኺላ። ሰላም ምስ ኩላትና። ኣጆኹም። Thank you. Thank you ማውኩር ሓው። ያ ሪጋ ስለ ዘሎ ሕፅር ሕፅር ከነብሎ እሞ እቲ ሰብ ከዓ ኮፍ ኢላ ኣላ። Yeah, ፅቡቅ ኣለኺ፣ ፅቡቅ ኣለኺ፣ ፅቡቅ ኣለኺ። I agree with you. No problem. Okay, ሓድነት ሓፍተይ፣ ቻው። By the way, this is ሸሽ, okay? ማማ ኢለ ኣትየ። ያ፣ ፈሊጠካ ኣለኹ ሸሽ። ኦኬ፣ ስኒታ ኣለኻ ዶ? ስኒታ መፂኻ ዶ? ስኒታ። ኣለኹ፣ ኣለኹ ሓድነትና። ኦኬ፣ ንኺድ ጥራይ ናባኻ መድረክ። ኦኬ፣ thank you, thank you። እዋ ኣነ እኳ ኩሉ ገሊፆሞ እንዲዮም፣ ተዛሪቦም እዮም፣ ዋላ ሓንቲ ዝብሎ የለን። እንታይ ግን ክብል ደልየ፣ እዚ ንዓና ሕጂ ካብቲ ቃልሲ እዚ ክዕንቅፈና ኣይክእልን እዩ። እቶም ዝብልዎ ዘለዉ ሓደ ክልተ ኣሕዋት እንታይ እዮም ኣተሓሳስብኦም፣ እንታይ እዮም ድሌቶም ኣይንፈልጦም ኢና። እቶም ህግደፍ ግን ግድን እዮም ኣብ ሰዓት እዚ እቲ ናይ ህዝቢ ማዕበል ራዕዲ ፈጢሩሎም ብዳይፐር እዮም ዝኸዱ ዘለዉ ናይቲ ስርዓት ኣተሓሳስባ ዘለዎም ሰባት ማለት እዩ። ነዚ ንምቕልባስ ከዓ ነዚ ናይ ሰንጋል ሓውና ከም ዓብዪ ነገር ገይሮም ኣምፂኦሞ ማለት እዩ። ቅድሚ ክልተ ሰሙን ኢሎምና፣ ቅድሚ ናይ ትሽዓተ ወርሒ ተገበረ፣ ቅድሚ ናይ ክልተ ሰሙን ኢሎምና ማለት እዩ። ሕጂ ኣብቲ ናይ ድሩዕ እና ክንዛረብ፣ ድሩዕ ዝወሰዶ ስጉምቲ ናይ ተባዓት ስጉምቲ ማለት እዩ፣ ናይ ኤርትራውያን ስጉምቲ እዩ። ደም ናይ ደቁ፣ ደም ናይ ኣሕዋቱ፣ እቲ ዝተቃለሰሉ ዕላማ ንኸይጠፍእ ኢሳያስ ፋሉል ይኸይድ ስለ ዝነበረ፣ ብሕጊ ክግዝኣሎም ስለ ዘይከኣለ፣ እሞ ከዓ እቲ ሒዝዎ ዝነበረ ስልጣን ከዓ ከምኡ ስለ ዝኾነ፣ ናይ ወፃኢ ጉዳይ ሚኒስተር እዩ ነይሩ፣ ግድን እዩ ርክባት ክፈጥር ኢልዎ እኳ እዩ። ዓንተወይ ተዛሪብና ነርና እና ኣብ ጀርመን መፂኡ እኮ ተዛሪቡ እዩ እኮ። ንሕና ከም መንግስቲ ኤርትራ ተላቒና ኢና፣ ሳላ ህዝቢ ኤርትራን ሰራዊት ኤርትራን ግን ሃገርና ውሒስና። እዚ ነገር እዚ ከዓ ኩናት ዘድሊ ኣይነበረን፣ ቮይድ ክኸውን ዝግብኦ ዝነበረ ነገራት እዩ። ብዘይከውን ነገራት ግን ናብዚ ነገር እዚ ደም ምፍሳስ ኣቲና ኢሉ ተዛሪቡሉ እዩ ማለት እዩ። ሕጂ ነዚ ንሳቶም ኣብዚ ናይ ሓዞ ሓዞ ግዜ ዓቕሊ ፅበት ስለ ዝገበረሎም ነዚ ከም ዓብዪ ኣጀንዳ ወሲዶም ነቲ ደንበ ፍትሒ ንኽበታትኑ ዘይሰርሕዎም መንገድታት የብሉ ማለት እዩ። ኢሳያስ ኩሉ ግዜ ኤርትራዊ ክጠፍእ፣ ኣብ ባሕሪ ክኣቱ፣ ዋላ 100 ግዜ ብዝኾነ መንገዲ ኪዳን ንግበር፣ ባይቶ ይምፃእ፣ ይኣክል ንበር፣ እንተ ደኣ ይኣክል ኢልና ግዒርና ዋላ ሓንቲ ይመስሎም። ድሕር ደኣ ተኣኪብና ኣብ ሓዞ ሓዞ ተበፂሕና ግን እታ ገመድ ትኣትዎ ስለ ዘላ ከምዚ ዓይነት ኣይዲዮሎጂ ምፅኡ ክበታትነና ግድን እዩ ዝፍትን ማለት እዩ። ሕጂ እዚ ኣብሪኹሞ ኢኹም፣ ብዙሕ ምድጋም ኣይድልን፣ ግዜ ከይሕዘኩም። ኣብዚኣ ግን ሓደ ሓወይ ክፅሕፍ ርእየዮ፣ ሰንጋል ሓውና ሲ ተጋግዩ ክፅሕፍ፣ ሕጂ ከምኡ ኢሉስ ክዛረብ ኣይነበሮን፣ ኣብ ዘይሰዓቱ ተዛሪቡ ይብል ነይሩ ማለት እዩ። ኣነ ሕጂ ዝገርመኩም ንድሩዕ ጠሊምና እዩ ንኤርትራውያን። ስለምንታይ ነዚ ኩሉ ዓመታት ተቃሊሱ ኢሳያስ ፋሉል እንዳኸደ ከሎ ስለምንታይ እዮም ስቕ ኢሎም ዝርእይዎ ነይሮም ኢለ ድሓምዮም ነይረ ንበዓል ድሩዕ ማለት እዩ። ሕጂ ግን ድሩዕ ሞዴልና ከም ዝኾነ፣ ኣያና ከም ዝኾነ፣ ምእንታና መስዋእቲ ከም ዝኸፈለ፣ ምእንታና ብናቱ ሓይልን ቅልፅምን ርክብ ገይሩ ናብ ሰላም ከምፅእ ይደሊ ከም ዝነበረ ሰንጋል ሓውና ኣብሪህዎ ኣሎ። ሰንጋል እንቋዕ ከማን ተዛረቦ ማለት እዩ። ሰንጋል ተዛረቦ ንዓና ኣያና ከም ዝኾነ፣ ሞዴልና ከም ዝኾነ እዩ ነጊርና ማለት እዩ። ኣክንዳና ይሓምም ከም ዝነበረን ብናቱ መንገዲ ዲፕሎማሲ ፈጢሩ ናብ ዕርቂ ወስደና ደሊ ከም ዝነበረ ተዛሪቡ እምበር ኣብ ዘይግዚኡ ውፅዎ ዝበሃል ነገራት የለን ማለት እዩ። ሕጂ ዘዘየውፅኦ ነይሩ ሰንጋል ሓውና፣ ኣነ ንድሩዕ ንህዝቢ ኤርትራ ጠሊምዎ እዩ ምበልኩ ነይረ ማለት እዩ። ንሱ ግን ዝዓቕሙ ክገብሮ ዝኽእል ነገራት ገይሩ እዩ። ኣብ ሰሚናር ተዛሪቡ እዩ። ቮይድ ክኸውን ዘለዎ ነገራት ኢሉ እዩ። ወፂኡ ተቃዊምዎ ነቲ ስርዓት። ምስቶም ፀላእቲ ዝበሎም ኢሳያስ ትማሊ ዕርኽቱ ዝነበሩ ምስኡ ኮይኖም ቢራ ዝሰትዩን ምስኡ ኮይኖም ተቃሊሶም ንጀብሃ ደጥፉን ትማሊ ስጋዕ ሕጂ ንዕኡ ንኢሳያስ ዝቐርብዎ ብሓፈሻ ወያነ ማለት እዩ። ሕጂ እዚኣቶም ከም መሸቀጢ ክጠቕምሉ እዮም ዝዛረብዎ ዘለዉ። ሓድነትና ሓፍተይ ብዙሕ ዕድል ኣይንሃቦም። ሓንቲ ክብለኩም ዝደሊ ግን ከምዚ በዓል ልንጆ ዝበሃል ብቀዳማይ መፂኦም ይዛረቡ ነይሮም። ነዚኣቶም እዚ ገዛ እዚ ዕድል ክንህቦ የብልና። ምክንያቱ ከምዚ ዓይነት ኣይዲዮሎጂ ሒዞም መፂኦም ነቲ ደንበ ፍትሒ ክዘራረብዎ እዮም ዝመፁ ማለት እዩ። ነዚ ነገር እዚ ኣድቨርታይዝ ዝገብርዎ ዘለዉ ከዓ በዓል ንሱ እዮም። ኢሳያስ ንዓና ንሓደ ኤርትራዊ ቀቲልዎ ዝበሃል ወይ ባዕሉ መፂኡ ሓኒቑ ኣሲርዎ ዝበሃል ሰብ የለን ማለት እዩ። ብበዓል እዚኦም ገይሩ እዩ ደጥፍኣና ዘሎ። እዚኦም እዮም ኣንፃር ምንባርና ደው ኢሎም ዘለዉ። ቀዳምነት ክንቃለሶም ዘለና ነዞም ኣብዚ ደገ ዘለዉ መሓውር ከማኣቶም ኣሕዋትና እናመሰሉ ኣትዮም ኣብ መንጎና ሓድሽ ሓሳባት ሒዞም ዝመፁ ዘለዉ ሰባት ነዚኦም ኮምፕሊትሊ ከነቕርቦም እዩ ዘይብልና፣ ክጓሓፉ እዩ ዘለዎም ማለት እዩ። እዚኣ ጥራይ ክብለኩም ደሊ። ብዝተረፈ በዓል ራስ ተሰማ ቅድሚኡ ዝነበረ ሓውና፣ ሽሙ እኳ ረሲዐዮ፣ ኩሉ ገሊፆም እዮም። Thank you so much። ኣጆኹም። Thank you ክቡር ሓው። ኣቦይ ንኡስ ኣለኻ ዶ ክቡር ሓው? ኣቦይ ንኡስ፣ ኣቦይ ንኡስ እንድሕር ኣለኻ ኮንካ ፅቡቕ ሓሳብ እዩ ዘሎ። ብዝያዳ ከማን ካብ ህዝቢ ከምዚ ዓይነት መልሲ ክመፆም ከሎ ንዕኦም እሱ እዩ ወሳኒ ነው። እቲ ህዝቢ ሲ ምስቲ ሰንጋል ተዛረቦ ምስኡ እዩ ዘሎ። ሕጂ ናሃለ ስኒታ ከማን ፅብቕቲ መብርሂ ገይርላ ፀኒሑ። ዘይፈለጥናዮ ነገር ኣሎ። ከምኡ ኢሉ ምስ ተዛረበ ግን ኣብ ጎኑ ንህዝቡ ጠጠው ከም ዝበለ፣ ንህዝቡ ከም ተሰየፈ ከማን ኣረጋጊፅና ኢልካ። ስለዚ ንህዝቡ ሰይፉ ሲ ኣብ ቤት ማእሰርቲ በልዩ ስጋብ ሕጂ ህልው ኩነታቱ ከማን ዘይተፈለጠ ዘሎ ሰብ እዩ ነው። ስለዚ ካብ ሓዉ ንላዕሊ ከዓ ሓዉ ክኸውን ኣይክእልን እዩ። እዚ ሳክት ከላም ፋረቕ እዩ። ናባኻ ኣቦይ ንኡስ ኣለኻ ዶ ክቡር ሓው? ክቡር ሓው ኣለኻ ዶ ኣቦይ ንኡስ? እስከ ሓደ ሓደ ግበረለይ። ሪጋ ሓዝ፣ ሬድ ላይን ሪጋ ሓዝ። ማይክ ተኣሽሙለክ። ኣቦይ ንኡስ ኣለኻ ዶ ክቡር ሓው? ኣቦይ ንኡስ ኣብያትካ ኮይና ወይ ትሰምዓኒ እንድሕር ኣለኻ እስከ ሓደ ሓደ ግበር። ሬድ ኦፍ ገይረልካ እየ። ኦኬ፣ ሕራይ። ዋልታ ህዝቢ፣ ዋልታ ህዝቢ ኣለኽ እንድሕር ኮይንኪ ናባኺ መድረኽ እስከ። ዋልታ ህዝቢ እንድሕር ኣለኽ ኮይንኪ፣ ዋልታ ህዝቢ ኣብያኩም ኣላ፣ ወፂኹም ክትኣትዉ ትኽእሉ ኢኹም። ዋልታ ህዝቢ ሬድ ኦፍ ኣለኪ። ኦኬ፣ ኣለኹ። ኦኬ፣ ታንክ ዩ፣ ታንክ ዩ ሓድነት። ሰላም ሰላም ኣሕዋት፣ ከመይ ቀኒኹም? ከመይ ውዒልኩም? ናብ ሓቂ ደገርም እዩ። ብዝኾነ ኣነ እንታይ ድየ ክብል ደልየ፣ እዚ ነገር ዝኸይድ ዘሎ ኣነ እኮ ሕጂ እየ ዝሰምዖ ዘለኹ። እንታይ ከም ዝነበረ ኣይፈለጥኩን፣ ግን ካብዛ ዝሰማዕኩዋ ኣብዛ ሕጂ ትዝረብ ዘላ ካብ መጀመርያ ፀኒሐ እየ ማለት እየ። ናብ ሓቂ ዘገርም እዩ። ከመይ ግን ሓደ ደላይ ፍትሒ ተባሂሉ ከም ደላይ ፍትሒ ኮይኑ ዝቐርብ ወይ ድማ ንህዝቢ ጉስጉስ ኣለኹ እንዳበለ፣ ከመይ ገይሩ ንሓደ ደላይ ፍትሒ ዝሃርም? ኣነ እዚኣ ብጣዕሚ እያ ትገርመኒ። ብጣዕሚ እያ እኮ ትገርመኒ። ሕራይ እቶም ህግደፍ ሲ ግደፎም፣ ናይ ግድን እዮም ከምኡ ክገብሩ፣ ናይ ግድን እዩ ከውድቑ ወይ ድማ ናይ ግድን እዮም ክቃለሱ ማለት እዩ። ዝተኻኣሎም ክቃለሱ እዮም። ግና እቲ ደላይ ፍትሒ ዝበሃል ሲ እንታይ እዩ ሽግር ዘለዎ? እምበር ብሓቂ ዋ ሕጂ እኮ ብጣዕሚ ኣነ ንባዕለይ ኣብዚ ቃልሲ ሓዳሽ ስለ ዝኾንኩ ማለት ዓመት ገይረ ኣለኹ ክብል እየ ድሓን። ግን ብዙሕ ነገር ሲ ናብ ሓቂ ይገርመኒ። ኣነ እታ ድቃወማ እዚኣ እያ። ደላይ ፍትሒ ጌጋ እንድሕር ኣለዎ ሓደ ሰብ፣ እቲ ደላይ ፍትሒ ከምኡ ከእርሞ ጥራሕ እዩ ዘለዎ። ሕጂ ሰንጋል እንተ ደኣ ጌጋ ኣለዎ ኮይኑ ንሰንጋል ጥራሕ እዩ ክእርሞ ዘለዎ ማለት እዩ። ሕጂ ኣነ ኣብቲ ናይ ሓውና ድሩዕ እንተ ደኣ ኮይኑ፣ ኣያና ድሩዕ እንተ ደኣ ኮይኑ፣ ኣነ መጀመርያ ነገር ኣብታ ኣብ 2001 እታ ናይ ተጣላቒና ትብል ክትመፅእ ከላ ኣነ ካብኣ እየ ልበይ ተቐይመ። ምክንያቱ እንታይ እዩ ዘቐየመኒ? ኣነ ብናተይ ኮንኩን ተቐይመ። ዘቐየመኒ እንታይ እዩ? እንዳረኣዩና ከለዉ እታ ተጣላቒና፣ ተጣላቒና ትብል ጥራሕ ንዓ ጥራሕ ምስ ረኣየና ኣነ ነቲ ሓላፊና ኢለዮ ኢለ ኣልዒለ ሙሉእ ህዝቢ ተኣኪቡ ነይሩ። ኣብዚኣ ወይ ብድሕርኣን ብቕድሚኣን ዘረባ ኣሎ። ስለምንታይ ተጣላቒና ጥራሕ ተርእዩና ብምሉእ ዘይተርእዩና ዘይተስምዑና ኢለዮ። ኣነ ንድሩዕ ሽየ ርእየዮ ማለት ብቲ ቪድዮ ማለት እዩ እምበር ኣነ ድሩዕ መን ምዃኑ እፈልጥ እየ፣ መን ወዲ መን ምዃኑ እውን እፈልጥ እየ። ግን ርእየዮ ኣይፈልጥን እየ። ወላ ድምፁ ከማን ክዛረብ ሰሚዐ ኣይፈልጥን እየ። ሽዓ መዓልቲ ግን ርእየዮ ማለት እዩ። ኣነ ሽዑ በቃ እምበኣር እሞ ንሕና እዚኣ ኢና ተዋሂብና ኢሉ ንወዲ ቀሺ ብሎም ዝነበርኩ ዓዲ ኣሎ ክሳብ ሕጂ ናይ ግደፍ ማለት እዩ። ንሕና ግን ምስ ህዝብና ምስ መንግስትና ጠጠው ኢልና ኣለና ምስኦም ንቃለሰሉ ዝነበርና ግዜ ማለት እዩ። ሕጂ ኣነ ኣብዚ ህዝቢ ሓቲተ ስለምንታይ ወይ ብቕድሚኣን ብድሕሪኣን ቃላት ኣሎ፣ ዝተዘርበ ዘረባ ኣሎ፣ ናይ ግድን እዩ። ቪድዮ ኢና ንርኢ ዘለና። ስለምንታይ ቆንጪልኩም ንዓ ተስምዑና ኣለኹም ኢለ ሓቲተዮ። እሞ ንሕሳ ኢና ተኣዚዝና፣ ንሳ ተዋሂብና ንዓ ኢና ነርእየኩም ኢሉኒ። ከላስ ኣነ ስቕ ኢለ ግን ልበይ ቂር ኢሉኒ። ምክንያቱ ገለ ነገር ሽርሒ ከም ዘለዎ ተረዲኡኒ ኣነ። እዚ ገለ ነገር ሽርሒ ኣሎ ማለት እዩ። ኢለ ካብኡ ንድሓር ኣነ ድሕር እንዳበልኩ ወላ እውን ብድሕሪኡ እውን ኩሎም እቶም መራሕትና እውን ምስ ተኣሰሩ፣ ካብኡ ልብና እንዳርሓቐ፣ ልበይ እንዳርሓቐ ከይዱ ማለት እዩ። ወላ ኣብ ደንበ ፍትሒ ደኣ ይምፃእ እምበር ናይ ገዛእ ነብሰይ፣ ኣብ ነብሰይ ተቃውሞ ነይሩኒ ማለት እዩ። ሕጂ፣ እቲ ሕጂ ዘዛርብ ዘሎ ግን፣ ንድሩዕ ደልዮም ኣይኮነን። ከምዛ ሕጂ ኣሕዋትና ክብልዋ ዝፀንሑ እያ። ንድሩዕ ደልዮም ኣይኮነን። ኩሉ ግዜ ኣብቲ ሜዳሲ እንታይ እዮም ዝብሉ፣ እቲ ቀደምሲ ሓደ እንተ ደኣ ናይ መንካዕ እንድሕር ኣሎ፣ ሓዉ እንድሕር ናይ መንካዕ ነይርዎ፣ ኣነ ባዕለይ ዝረኸብክዎ፣ ዝሪኦ ዝነበርኩ ማለት እየ። ነቲ ሓዉ ተኣሲሩ ኣሎ፣ ናይ መንካዕ ኮይኑ፣ ግን ነቲ ተጋዳላይ ጠጠው ኢሉ ዘሎ፣ ዝቃለስ ዘሎ እሞ ንፉዕ እንተ ደኣ ኮይኑ፣ በቃ እንታይ ሓው ኣብ ገለ ነቐፌታ ምፅኦም ሓዉ መንካዕ ነይርዎ፣ ናይ ሓዉ ሕማም ኣለዎ እዮም ዝብሎ። ሕጂ ከዓ እዚኣ ከዓኒ፣ ንመን ሽሙ ከዓ ነዚ ሓውና ከዓ ናይ ሓዉ ሕማም ኣለዎ ክብልዎ ደልዮም ክኾኑ ይኽእሉ እዮም። ስለዚ፣ እዚ ብዘየገድስ ዝመፀ ይምፃእ፣ ንሕና ሕጂ፣ ማለት ክነባራትዖም ኢና ዘለና። ኣበይ ኣለዉ ኣሕዋትና? ኣበይ ኣለዉ ምሁራትና? ኣበይ ኣለዉ እዞም ፈላጣት እንዳበልና እዚ ኩሉ፣ ጠፊኦምና ዘይመፁ እናተባህሉ ጀመሩ። ሕጂ መፂኦም፣ ንህዝቦም ክጉስጉሱ፣ ምስ ህዝቦም ኮይኖም ኣንፃር ፀላኢኦም እናተቃለሱ ከሎ እሞ፣ ከምዚ ዓይነት ክመፅእ ከሎ እሞ ከዓ I don't know፣ ደላይ ፍትሒ ድዩ? I don't know። ኣነ ከምቲ ሰብቲ ከም ደላይ ፍትሒ እየ ዝኣምን ነይረ። ሕጂ ግን ክጠራጠር ክኢለ ኣለኹ ማለት እዩ። ስለዚ ሕጂ ንሕና እንታይ ክንገብር ኣለና? ካብዚ ንላዕሊ እውን ክመፅእ እዩ። ካብዚ ንላዕሊ እውን ዕንቅፋታት ክመፅእ እዩ። ግን ነቲ ዕንቅፋት እቲ ሲ ከመይ ጌርና ክንገጥሞ ኣለና? ሕጂ ከም ዝመስለኒ ካብ ይግደፍ ዘይኮነ ካብቲ ደለይቲ ፍትሒ ተመሲሎም ኣብ መንጎና ዘለዉ ካብኦም ኢና ክንጥንቀቕ ዘለና ዝብል ሓሳብ እዩ። ማለት እቲ ኣተሓሳስባ እሱ እዩ ኣነ ዝብል ሓሳብ ኣለኒ ማለት እዩ። ስለዚ ነዞም ሰባት እዚኦም ከ ከመይ ጌርና ኢና ክንፈልጦም? ከመይ ጌርና ኢና ክንመን? ስለዚ ኣብዚኣ ኣብኡ ጥራሕ ክንሰርሕ ኣለና። ኣብዚ፣ እቲ ጸላኢኻስ ጸላኢናስ ኦልሬዲ ንፈልጦ ኢና፣ ናይ ግደፍ ንፈልጦ ኢና፣ ዋላ ሓንቲ ዝበለ እንተበለ። ግን ኣብ ማእከልና፣ ኣብ ማእከል ደለይቲ ፍትሒ ኮይኖም ከምዚ ዓይነት ዘርኢ ዝዘርኡ እንድሕር ኮይኖም ነዚኦም ሲ ብኸመይ ጌርና ንገጥሞም? ኣብዚ ጥራሕ ክንጸቅጥ ኣለና እየ ዝብል ኣነ። ብዛዕባ ናይ ግደፍ ምዝራብ ከማን ይትረፈና። ሕጂ ብዛዕባ ናይ ድሩዕ ኣይኮነን እቲ ዘረባ መፂኡ ዘሎ፣ ብዛዕባ ናይ ሰንጋል እዩ። ሰንጋል ንምህራም እያ መፅያ ዘላ ማለት እዩ። ፍልጥቲ እያ እዚኣ። ስለዚ፣ ኣብዚ እንተፀቐጥና ይሓይሽ ይመስለኒ። ኣብዚ ማለት፣ ንሕና እውን ክነባራትዖም ኣለና፣ ኣሕሊፍና እውን ክንህቦም የብልናን፣ ክንከላኸለሎም ኣለና። ምሁራትና ሕጂ እንድሕር ተተንኪፎም ፅባሕ ማለት ናትንካፍ ስለ ዝኾነ ብጣዕሚ ክንጥንቀቐሉ ዘለና ነገራት እዩ እየ ዝብል ኣነ። የቐንየለይ፣ ኣይትሓዙለይ፣ ብዙሕ ዘረባ ኣይክእልን እየ፣ ቁሩብ ትንክፍ ትንክፍ ኣይትሓዙለይ ኢኹም። Thank you very much. Thank you ወርቅ ኣዝራ። የቐንየለይ። ኦኬ፣ ኣቦይ ንኡስ እያ መፂኻ ኣለኻ ሕጂ ሕዚ። መፅእ ዘለኹ ባትሪ እንድያ ወዲኣ ሲ። ስማዕ ኣለኻ። ሰሚዕካ ትኸውን እታ ሪኮርዲ ወይ ከዓ ክሰምዓ ምሲኻ ትኸውን ሰንጋል ዝበሎ ከምኡ እውን እወ ድኖ ሰሚዐዮ፣ ሰሚዐዮ። ድሕሪኡ እያ ጠፊኣ እምበሪ። ድሕሪኡ ሒዳ እምበር እወ፣ እወ፣ ኣላ ይሰዳ ኣለኹ ታሕቲ እቶም ክትከታተልዋ ትደልዩ ናይ መዓልቲ G15 ኢሎም ተዓዲሞም ዝመፁ ሽዑ ምስ ተዛረበ እዩ። ግን እቶም ገለገለ ከፀልሙ ዝፍትኑ ዘለዉ፣ ከምዚ ቅድሚ ሰሙን ዝወፀት ገይሮም እዮም ዝገልፅዋ ዘለዉ። ስለዚ ኣብ ታሕቲ ንሰዳ ኣለና ከማን እታ ምልእቲ ሪኮርድ ክሰምዑ ክእሉ እዮም። ኣብዚ ታሕቲ ንሰዶ ዘለና ሸር ነብሎ ኣብኡ ኣሎ እሞ ናባኻ መድረኽ ኣቦይ ንኡስ። እወ፣ thank you ሓድነትና። እወ፣ እንታይ ድዩ ሲ፣ ኣነ ሲ ሓደ ነገር ይርኢ ኣለኹ፣ ፕሮባብሊ፣ ከምኡታት ናይ ምርኣይ ክሳይ ኣለኒ። እንታይ እዩ፣ ብ91 ነፅነት ረኺብና ሲ፣ ሕጂ ከዓ ግምጥሉ 19 እንዲ ዘሎ፣ እታ ሓርነት እውን ዝቐረበት ኮይና ስምዓኒ ሓደ። ዳሕራይ እቶም ከዳዓት ዶ ክንብሎም ወይ ከዓ ጠላማት ከዓ ኣብቲ ግዜ እቲ፣ ዳርጋ ብፆቶም ገዲፎም ዝዛረቡ ዘለዉ እዮም ከዓ ሕጂ ከዓ ሓፍ ሓፍ ዝብሉ ዘለዉ። ሕጂ ክልቲኡ ክትርኢ ከለካ ተሓሒዝካ ሲ እቲ ሓርነት ዝቐረበ ኮይኑ ስምዓኒ። እዚ ናተይ ርእይቶ እዩ፣ ደሓን ወላ ዘይወሰድኩሞ፣ ክሳይ እዩ። It's okay. እንታይ እየ ክብል ማለተይስ ዳርጋ ኩሉ ተወዲኡ እንዲ ክንደግሞ ኢና እምበሪ ቅድም ራስ ተሰማ ይብል ነይሩ ሲ ባይ ዲፎልት ትብል ሓንቲ ክሳይ ኣላ፣ ናይ እንግሊሽ ወርድ ኣላ። እንተ ደኣ ንስኻ እቲ ንፀላኢኻ ዝጠቅም ኣሰራርሓ ትሰርሕ እንተ ደኣ ኮንካ ባይ ዲፎልት ንሱ ኢኻ። ስለዚ ኣብ ዝኾነ ብሕልፊ ኣብዚ ግዜ ሕጂ እዚ ይኣክል እንዳበለ ህዝቢ ሆ ዝብለሉ ዘሎ ግዜ፣ ኣብዚ ግዜ እዚ እሞ ከዓ ኣርእስቲ ኣልዒልካ ነቲ ህዝቢ ይጠቅም ነቲ ደላይ ፍትሒ ኣይጠቅም ክተልዕል ከለኻ something is wrong። ከምቲ ወዲ ሻውል ዝብሎ ስሳ ሳላታ ዝብል፣ እንታይ ደኣ እሞ ክብሎ እየ? ሓደ ሰብ ሓደ ዝዛረብ ዝበልዕ ክሳይ እንታይ እሞ፣ I don't know፣ ዝዛረብ ኣብ ክሳይ ወፂኡ እሞ ከዓ ደላይ ፍትሒ እየ ዝብል እንታይ ክብል ይግብኦ? ዋ እዚኣስ ተኽፍኣለይ እሞ ደሓን እስከ እዚኣስ ክዕቅባ ንዳሕራይ። ስለምንታይ ነቲ ቃልሲ ክሳይ እዚ ክተዝሕሎ ትኽእል እያ ወይ ከዓ ክጎድኦ ይኽእል እየ ኢልካ ቁሩብ ናይ ምሕሳብ ክእለትካ እውን ክህሉ እዩ። እንተ ደኣ ከምኡ ዘይትሓስብ ኮንካ ግን ባይ ዲፎልት ንስኻ እቲ ዝቕጥቅጥ ዘሎ ስርዓትኻ ኢንፋክት ዝኸፍኣካ ኢኻ። ሓደ እዚኣ ኣመሓይሽናያ እንተኮይና ጥራሕ እያ እዚኣ ባይ ዲፎልት ንብላ ዘለና። ፕሮባብሊ እታ ባይ ዲፎልት ሲ ፈሊጡ ወይ ከይፈለጠ ክንብላ ንኽእል። እታ ሓንቲ ግን ደይ መደይ ኢልካ መሳርሒ ወይ ከዓ ማይክሮፎን ናይቲ ስርዓት ምኳን ማለት እዩ። እዚኣ ከዓ እታ ዝኸፍአት እያ። ስለዚ እቲ ከምታ ሰንጋል ቅድም ዝበላ፣ ካብ ማንም ግዜ ንላዕሊ ሲ እቲ ህዝቢ ኤርትራ ወይ ከዓ እቲ ደላይ ፍትሒ ንቕሓት ወኒኑ እዩ። ሕጂ ርኢኹም እንታይ ንብል ኣለና? ተጠላቒና ኢሉ ክብል ከሎ ዳርጋ ብዙሕ ዝምልስ ሰብ ኣይነበረን። ብዙሕ ኣፍልጦ ስለ ዘይነበረ፣ ብዙሕ ናይቲ ነቲ the whole thing ርኢኻ ወይ ከዓ ኣንቢብካ ወይ ሰሚዕኻ ምምላስ እውን ስለ ዘይነበረ፣ ሕጂ ግን እቲ ንቕሓት ግን ዳርጋ ማለት ዓዲ መእተዊ ጌርና ኣለና እየ ዝብል ዘለኹ ኣነ። ማለተይስ ኣብ ፅቡቕ ንቕሓት መፂና ኣለና። ሓደ ሕብራዊ ዘረባ ክመፅእ ከሎ ንዓና ዝጎድእ ሕብራዊ መልሲ ጌርና ክንምልሰሉ ንኽእል ኢና። ኣብኡ በቂዕና ኣለና ኣብ ምባል በፂሐ። ስለዚ እንታይ እዩ እዚ ፈተነ እንዲ ንባዕሉ ሓደ ፈተነ እዩ። ስለዚ እቲ ፈተነ ሓሊፍና ኣለና ኣብ ዝብል ክሳይ በፂሐ። ግን ኩሉ እቲ ዘረባታት ግን ተዘሪቡ ኣጆኹም ብየማን ብፀጋም ክመፁና እዮም። እንተስበቲ እንተስበቲ ነዚ እውን ብዙሕ ግዜ እውን ኣይነሕልፈሉ ኢና። እቲ ስራሕና ክንሰርሕ ኢና። ስለምንታይ ኣብ መገዲ መርዓብ ንወርደሉ ዘለና ግዜ ሆ እንዳበልና ሓደ መፂኡ ኣብ መንጎና ኣትዩ ወይ ከዓ ኣብ መንጎና ኣትዮም ስኡ ኢሎም ናብ ካልእ ክጠውዩና ንዝሓስቡ ንዕኦም እንታይ ኢና ንብሎም? ፅንሑ መድሓን ክነርክበልኩም ኢና ኢልና ኣብ ሓደ ድች ገዲፍናዮም ክንከይድ ክንክእል ኣለና። ስለዚ ደቂ ኤረ ኣጆኹም፣ ወላ ሓንቲ ሽግር የለን። ከምታ ትብልዋ ዝፀናሕኩም everything is right። ሕጂ ንድሩዕ ንምህራም እውን ኣይኮነን። ከምዛ ትብልዋ ዘለኹም ሰንጋል እውን ይንቀሳቐስ ስለ ዘሎ ብጊድኡ ንዕኡ እውን ትም ንምባል እዩ። ግን መን እሞ ክብል ከምታ ዝበልኩኹም እቲ ንቕሓት ስለ ዝተወነነ ሕጂ ወላ ሓንቲ ሽግር የብሉን። ስለዚ ኣብታ ዝተባህለት እንተኮይና ከዓ ኣብታ ክሳይ ቁሩብ ኣብ ምድግጋም ደኣ ይኸውን እምበር ኣብታ እታ ኢልዋ ዝበሃል ዘሎ ድሩዕ ለባም ኢንፋክት ወላ ቢተወደዱ ኢልዎ እኮ እዩ። ሓደ መራሒ ንህዝቡ ኣብ ውግእ ከየእቱ፣ ንብረቱ ከየጥፍእ፣ መንእሰያቱ ከየጥፍእ ብሲስተም ገይሩ እዚኣስ ኣይተዋፃናን እያ ኢሉ እሞ ከዓ ዕቡድ መራሒ ኣለኒ እሞ ኣይሰምዓንን ኢሉ ብምስጢር ኣልይዋ ነይሩ እንተዝኸውን፣ ሕራይ ኢሎሞ ነይሮም እንተዝኸውን፣ እቲ ሪዛልት እንዳኣሉ እዚ ሳዕቤን ኣይምተኸተለን ነይሩ። እዚ ሎሚ ሕጂ ተዋሪድናዮ ዘለና ኣይምበፅሐን ነይሩ። ከምኡ ኢልኩም ክሳይ እንተ ኣሽሙ ግበርዎ። Which is እዚ እውን ተዛሪብኩሞ ኢኹም። ወላ ሓንቲ ኩላህና ግን ስለ ዝበልናዮ ወላ ሓንቲ ዘድግም የብልናን። ንዛረብ ዘለና ሕጂ ጥራይ ንድጋፍ ጥራይ እዩ። ንድጋፍ ጥራይ እዩ። ኣብ ፅቡቅ ኣለና ንክብለኩም ስለ ዝደለኹ እዩ። Thank you very much። ማይክ ፍሪ ናባኻ ሓድነትና። Thank you። የቐንየልና ክቡራት ኣሕዋት። ናይ ብሓቂ ፅቡቅ እዩ ዝብል ዘሎ። ዋላ ኣብቲ ፌስቡክ ከማን ኩሎም ዳርጋ ምሳኻትኩም እዮም። ማን ሕማቅ ፅሕፍ ኣይረኣኹን ስጋብ ሕጂ ካብ ዓንተወይ። ኣጆኹም ምሳኹም ኣለና፣ ተዛረቡ፣ ሓቂ ቁኑዕ ኢሎም እዮም ዝፅሕፉ ዘለዉ። እስታት 5000 ንላዕሊ ሰብ እዮም ዝካፈሉ ዘለዉ። ኦኬ፣ ሬድ ላይን ናባኻ መድረክ ወዲቐ ስለ ትብል ፀናሕካ ድሕሪኡ ዕባይ ማይ ተመናይ ክበኪ እየ። Thank you ሓድነት፣ thank you very much። ስማዕ ዘለኹ ሓደ ሓደ እስከ በሉ ንክቡራት ኣሕዋት። ኦኬ። ስማዕ ዘለኹ? ኦኬ፣ ቴንክ ዩ። ኣነስ እንታይ ክብል ደልየ? ኩሉ ክሰምዖ እንደ ጸኒሐ ብዛዕባ ሃይለ ወልደትንሳኤ ድሩዕ ማለት እዩ። እስኪ ንሕሰቦ እሞኒ፣ ንሕሰቦ። መን እዩ እቲ ኲናት ጠጠው ምስ በለ ኣብቲ ናይ ኣልጀርስ ስምምዕ ኩሉ ስራሕ ዝሰርሐ መን እዩ እንተኢልና፣ ሃይለ ወልደትንሳኤ ድሩዕ እዩ። እቲ ንሱ ዝገብሮ ዝነበረ ዲፕሎማሲ ኣብቲ ግዜ እቲ ንወያነ ልክዕ ኣብ መፈንጥራ ከም ትኣቱ ገይርዋ እዩ። ስማዕ ዘለኹ ሓደ ሓደ እስከ በሉ ኣሕዋተይ፣ ኣብ መፈንጥራ ከም ትኣቱ። Final and binding። Final and binding ማለት እንታይ ማለት እዩ? ሉዓላውነት ናይ ኤርትራ መጣልዒ ኣይኮነን ኢሉ ኣብ መጻወድያ ዘእተዋ ንወያነ ሃይለ ድሩዕ እዩ። እንታይ ይብሉ ጸዓዱ መስለኩም? ስማዕ ዘለኹ ሓደ ሓደ እስከ በሉ ኣሕዋተይ። ብጣዕሚ ኣብዚኣ ፓሽኔት እያ ብዛዕባ ሰብኣይ እዚ፣ ብዛዕባ ሃይለ፣ ብዛዕባ ድሩዕ። ጸዓዱ እንታይ ይብሉ መስለካ? You might have won battle. Of course፣ ወያነ መሬትና ከማን ኣትዮሞ እዮም። ሓቂ ንዛረብ። You might have won the battle, but you haven't won the war. ተኩስካ ካብ መሬት ኣውፂኻ ንክትከውን ትኽእል ኢኻ። ኣብ ቀፃሊ ግን እቲ ኩናት ግን ኣይተዓወትካሉ። ናይ ሃይለ ድሩዕ እሲኣ ነይራ። ወያነ might have won the battle, but they didn't won the war. ምክንያቱ ኣብ ቤት ፍርዲ ምስ ከድና ከዓኒ ሓንሳብ ነመሓድሮ ነርና፣ ስታቱስ ኮ ኣንተ ዶ እንዳበሉ መዓት ክሳብ ኣምፅኦም ከዓኒ ኣይወ 20 ዓመት ሙሉእ ዘኸፈለና ዋጋ ከዓኒ ሉዓላውነት ናይ ኤርትራ final and binding ኢሉ ክነግረኩም ሲ ሓደ ፎሬን ዲፕሎማሲ ማለት እዩ። ምሽ ኣለካ ሃይለ ድሩዕ ክትርእይዎ ከለኹም መልክዑ እንታይ ይመስል ክነግረኩም። Just look at him. ጸዓዱ እንታይ ከም ዝብልዎ ትፈልጡ ዶ? He was so aggressive ብዛዕባ ሉዓላውነት ናይ ኤርትራ። መልክዑ ምስ ረኣይዎ ቡልዶግ ክብልዎ ጀሚሮም። ቡልዶግ፣ ምክንያቱ ምንም ዘይሕልፍ። ቡልዶግ ማለት ከዓኒ፣ I don't know፣ ኣብ ኣሜሪካ ዘሎ ምሻሉ ሓያል ዝኾነ ከልቢ ንክብረቱ ክቐንስ ኢለ ገለ ይኮንኩ። ጸዓዱ ግን ከምኡ ኢሎም ሓሚዎ ነይሮም። This guy is a bulldog. He's so aggressive. He is so, like, you know, protective of his country. ስለዚ ከማን፣ ስለዚ ድሩዕ ደኣ እሞ ሳሉ እኳ ኢና ሕጂ ንሕና ንቃለስ ዘለና። ሳላ ድሩዕ ዝኸፈሎ ዲፕሎማቲክ ዝኾነ መስዋእቲ እኳ ኢና ሕጂ ዶብና ይንተሓጸጽ ንብል ዘለና። You know? ህወሓትን ኣተሓሳስቡን እቲ ኢትዮጵያውነት ዝበሃል ነገር ኮኒ ኣብ ዶብና እኮ ሃይለ ድሩዕ እኮ እዩ ዝቃለስ ነይሩ። እሱ እኮ እዩ ናትና ተወካሊ ኮይኑ ኣብ ኣልጀርስ ዝዛረብ ዝነበረ። እሱ እኮ እዩ ወዲእዎ እቲ ጉዳይና። ስለዚ ንሕና እቲ ባትል ሉዝ ጌርና ክንከውን ንኽእል ኢና። እቲ ወር ግን በዓል ድሩዕ ቀጺሎሞ እዮም። ደስ እዛ ኣነ ዝብለኩም ዘለኹ ቡልዶግ ኢሎም ይሓሚዎ ነይሮም ጸዓዱ፣ እዞም ዌስተርነርስ ማለት እዩ፣ ጀነራል። They used to call him a bulldog because he was like ኮምፕሮማይዝ ዘይገብር፣ ተረዲእካ ኣሎ፣ ብሉዓላውነት ናይ ኤርትራ። And ገጹ ተሪኢኹሞ ከዓኒ፣ sorry guys, you know፣ ኣነ እውን ቡልዶግ ክመስል ይኽእል እንደ፣ ግን he was like ቡልዶግ እዩ ዝነበሮ። They used to call him, his nickname was a bulldog, the fierce fighter ማለት እዩ። ነግረኩም። Just telling you, this is what I read, what I heard. ነግረኩም። እዚ ወዲ ተመን ዝኾነ ሰብ ግን ሌጋሲ ናይ በዓል ድሩዕ ስለ ዘሕፍሮ በቲ ዝገበሮ ማለት እዩ። በዓል ድሩዕ ብዝገበርዎ ሌጋሲ ስለ ዘሕፍሮ እቲ ነገር ንኸይትግበር እሱ እዩ ዝዕንቅፍ ዘሎ። እሱ እዩ ዝዕንቅፍ ዘሎ እዚ ወዲ ተምቤን ነግረኩም። ሎም መዓልቲ ሕጅስ ሶሪ ካብ መስመር ወፂኻ ከይትብሉኒ እምበር ኣብ ትግራይ ሲ ዶክተር ደብርጭ ንበሎ ድሓን ናይ ሓደ ኢንዲያን ካምፓኒ ናይ ክዳውንቲ ገለ ዝኸፈቶ ኣሎ እሞ ኣብ መንጎ እኳ እንዳተዛረበ ከሎ ስኒ ብዛዕባ ኣብ ትግራይ ዘሎ ኢንቨስትመንት ተዘረበሉ ወሊቕዎ ድዩ ዋላ ከም ሕም ጉልሓይ ድዩ ተተሓሒዝዎም እንታይ ኢሉ እዚ ኣብ ትግራይ ንገብሮ ዘለና ኢንቨስትመንት ብጣዕሚ ምሻለኩም ከምዚ ዶ ገለ ሽንጫ፣ ብፍላይ እዚ ናይ ኤርትራ መስመር ተተኸፊትና ከዓኒ ዓቢ ኦፖርቹኒቲ ክፍጠር ገለ እዩ። ኣይዎ እንታይ ይሓስቡ ኣለዉ ንሳቶም? በዓል ኢሳያስ ከ እንታይ ይሓስቡ ኣለዉ? ኮምፔር ንግበሮ። በዓል ሃይለ ስላሴ፣ በዓል ድሩዕ ክነግረኩም ኩሉ ግዜ እሳቶም ተዝነብሩ ነይሮም ኣብዚ ደረጃ እዚ ምበፃሕና ነይርና። ኤኒወይ ደሓን ግን ሉዝ ጌርናዮም ኢና። ሕጂ ከዓኒ እታ ናታቶም ሌጋሲ ከዓኒ ማንም ናይ ህግደፍ ኣጫፋሪ ክፃወተሉ ኣይክእልን እዩ። ክንካታዕ ንኽእል ኢና። መሬትና በዓል ድሩዕ እዮም ኣውሒሶሞ። ስለዚ ኣሕዋተይ ኣጆኹም፣ ኣጆና ናታቶም ሌጋሲ ሒዝና ንቅፅል ኢና። Thank you guys. ኦኬ፣ ቴንክ ዩ ዘቡልዱ። ኣረ ዕባይ ማይ ተመናይ ኣለኹ ዶ? ክብርቲ ሓፍቲ ኣለኹ ዶ? ዕባይ ማይ ተመናይ ኣለኹ ዶ? ኣለኹ፣ ኣለኹ። ኣራይ ናባኸ መድረኽ። ሕራይ፣ ሕራይ፣ ሕራይ። ደሓን ደምሲኹም ምሁራት ከወዲ ዋላ ደሓን ድሓዲርኩም ሓደን ገለን ኮይኑ ዘሎ። መርሓባ ሓድነትና ክብርቲ ሓፍቲ፣ ከመይ ከመይ? ይስማዕ ኣለኹ ዶ? እዛ ኮምፒውተር ኣበይ እያ ነይራ ዓንቱ? ይስማዕ ዶ ኣለኹ? እወ፣ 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 ትስምዕ ኣለኺ፣ ትስምዕ ኣለኺ፣ እወ። ሕራይ። ኣነ እኳ ዳርጋ ኩሉ ወዲኦምለይ እዞም ኣሕዋት፣ ዝተረፈ የለን እዩ ክበሃል ዝከኣል። ፖይንት ፖይንት ካብ መጀመርያ ካብ ጎተና ሒዞም ኩሎም ዝገለፁ ክቡራት ኣሕዋት ንሱ እዩ እቲ ሓሳብ። ሕጂ ስለምንታይ እዩ መፂኡ እዚ ከምዚ ሓድሽ ተነሃሂሩ፣ ሓድሽ መፂኡ ከምዚ ተወሊዑ እንታይ ዝገብረና ዘሎ ግን በቃ ነታ ደላ ሓዊ፣ ነታ ደላ ስኒት ሓድነት ናይ ህዝቢ ኤርትራ፣ ፀላኢኡ ሓደ ታርጌት ገይሩ ናብኡ ጥራይ ኣብ ዝሃርመሉ ዘሎ እዋን ስለ ዝኾነ ነዚኣ ንምጥፋእ እያ ወይ ከዓ ነዚኣ ከምቲ ናይ ቅድሚ ሕጂ ሕንፍሽፍሽ ብምእታው እያ። ካብዚ ንሪኦ ዘለና ግብረ መልሲ፣ ካብ ኩሉ ሰብ ዝመፅእ ዘሎ ግን ከምቲ ናይ ቀደም ከም ዘይኮነ፣ እቲ ናይ ቀደም እውን እንተኾነ ገለ ዝቃወም ነይሩ፣ ገለ ከዓ መሲልዎ ዝደናገር ነይሩ። ኣብዚ ሕጂ በፂሕናዮ ዘለና ደረጃ ግን ብከምዚታት ዝደናገር ብዙሕ ህዝቢ ኣለና ኢለ ኣይኣምንን። ምክንያቱ ሰብ ደረጃ ንቕሓቱ ክብ ኢሉ እዩ። ከምቲ ዓንተወይ እዞም ሰባት ክብሎ ዝፀንሑ ብህግደፍ መንገዲ ክመፅእ ከሎ እዚ ናይ ዓቕሊ ፅበት እዩ። ካልእ ዋላ ሓንቲ እንታይ ዝበሃል የለን። ዕባይ ማይ ተመናይ ክብርቲ ሓፍቲ፣ ፍተማይ ገጽ ክቕሩብ ቅርብ በሊ። ጽቡቕ ጸኒሕኪ ድሕርኪ። ስማዕ እንደሎ እወ። እወ። ካብ ህግደፍሲ ካብዚ ንላዕሊ ክንጽበዮ ንኽእል ነገር የለን ክብል እንደ ደልየ። እንታይ እዩ ግን ኣብታ ኣበየነይቲ እዋን እያ ትግበር ዘላ? ኣበየነይቲ እዋን እያ እዚኣ ትመጽእ ዘላ? ነዛ ብይኣክልን በቲ ካልእ ኩሉ ህዝቢ ኤርትራ ኣብ ኣበየ ከተምኡ ኣብ ውሽጢ ይኹን ኣብ ደገ ዝገብሮ ዘሎ ቃልሲ ንዕኡ ሕንፍሽፍሽ ንምእታው እዩ። ሕጂ ነዚ ሕንፍሽፍሽ ንምእታው እቲ ህግደፍ ዝሰርሖ ዘሎ ስራሕ እንተ ዓንተይ ራስ ተሰማ ዝገልጾ ዝነበረ ሕጂ እውን ሓውና ክገልጾ ዝጸንሐ ማለት እዩ። ነዚ ተረዲእዎም ድዮም ከይተረድኦም ድዮም ዋላ ብመደብ ካልእ ጥቕምታት ሃልይዎም ድዮም፣ መሳርሒ ዝኾኑ ሰባት ግን ኣብ ውሽጥና ኣለዉ ማለት እዩ። ስለዚ ንዓና እዚ እንታይ ይገብረልና? ሓላፍነት ይፍጽመና። ነዞም ከምዚኣቶም ገዛ ሒዞም ድዮም ወይ ናይ ዩቲብ ናይ ዝኾነ ፌስቡክ መስመር ሒዞም ድዮም ከም ዝገብሩ ዘለዉ ንእንታይነቶም ክነቃልዕን እንታይነቶም ክንመዝንን ሓገዝ ይኾነና። እቲ ደለይቲ ፍትሒ እዮም ከማና ኢልና ሰሚዕናዮም ንኽእሉ ግን ኣበየናይ እዋን እዮም ነዚ ከምዚ ናይ ህዝቢ ማዕበል ፋሕፋሕ ክምርክቶም ዘለዉ ምምዘን ይኾነና ማለት እዩ። ስለዚ ኣነ እቲ ኣርእስቲ ብዛዕባ ድሩዕ ቀጥታ ኣይመስለንን። ምክንያቱ ድሩዕ ድሩዕቲ ሕጂ እውን ርሒቕኪ ቁሩብ ዕባይ ማይ ተመናይ። ድሩዕቲ ኣብቲ እዋኑ ኩሉ ዝግበር ገይሩ ኣሕሊፉልና እዩ፣ ኣርእዩና እዩ። ሰንጋል ናይ ሓዉ እንተተዛረበ ኣብ ቦትኡ እዩ ዘሎ። ምክንያቱ ልዕሊ ሓዉ ክዛረብ ዝኽእል ሰብ የለን። ኣካፊሉኒ ዝብሎ ከዓ እሱ ባዕሉ ድሩዕ እውን ዝተዛረበ እዩ። ስለዚ እዚ ንድግፎ እምበር ኢንታታት ነውፅኣሉ ነገራት የብሉን። ኣብዚ እዋን እዚ ከዓ ነፍሲ ወከፍ ኤርትራዊ ከዓ መሰሉ እዩ። ሓዊ ድሩዕ ይኹን ዋላ ካልእ ዘይሓዊ ድሩዕ ይኹን፣ ብዛዕባ እቲ ስርዓት ኣብ ልዕሊ ህዝቢ ኤርትራ ዝገበሮ ዝኾነ ቀደም ዘይዛረቦ ዝነበረ ሕጂ ክውፀሉ መሰሉ እዩ። ናይቲ ወዲ ሰብ መሰል እውን ክንኣምን ኣለና። ስለምንታይ ከም ዝብል ግዜ ይኮነን ገለ ዝበሃል መን እሞ ንመን ዝውስነሉ ኣበይናይ ግዜ እንታይ ክትዛረብ ኣለካ እዩ። ንህዝቢ ይጠቅም እዩ፣ ንሕና ብኸመይ ንጥቀመሉ ጥራይ እዩ ክፍለጥ ዘለዎ። ስለዚ እንታይ በሃሊት ኣነ ሕጂ እውን እንተኾነ ንሕና ካብዚ እንታይ ንወስድ ሕጂ ኣብዚኣቶም ብዙሕ ግዜ ዘይምጥፋእ። ሕጂ እውን ቀረቡ ቁሩብ። እሞ ተባላሽ ኣላ ማለት እዩ። እወ፣ ሕጂ ጽቡቕ ኣለኺ። ኣብዚ ሲ ብዙሕ ግዜ ዘይምጥፋእ ሕጂ ከማን ኣብዚ ርእሲ እዚ፣ ምክንያቱ እቲ ናቶም ኣጀንዳ ማን ኣብዚ ከምዚታት ግዜ ኣጥፊእና ድሩዕ ከምዚ ማለት ይኮነን፣ ኖ ሰንጋል ከምዚ ማለት ኢልና ነቲ ዘሎ ማዕበል ነቲ ዘሎ ስራሕ ንሰርሖ ዘለና ከቋርፁናን እቲ ኣንፈትና ከቐይሩናን ስለ ዝኾነ እዚ ኣብዚ እኪልና ናብቲ ዝቕፅል ዘሎ ስራሕ ድሕሪ ኣክል እንታይ ኢና ንገብር? እዚ ናይ ስኒትን ናይ ሓድነትን ተለዓዒሉ ዘሎ ስራሕ ብኸመይ ነሳልጦ? ሕድሪ ጀጋኑና ዝገብሮ ዘሎ ስራሕ ብኸመይ ነሳልጦ? እንታይ ክንገብር ኣለና ዳ ክንብል ኣለና እምበር ኣብዚ ግዜ ኣይነጥፍእ። ምክንያቱ ናቶም ኣጀንዳ ኣብ ከምዚኣቶም ተንኮለል ክንብል ስለ ዝደሊና ኣብዚ ጠጠው እንተበለ ወይ ከዓ ብዙሕ ግዜ እንተዘየጥፋእናሉ ኣነ ዝሓሸ ኮይኑ ይስምዓኒ ማለት እዩ። የቐንየለይ። ብዙሕ እውን ስለ ዘይትስማዕ ዘላ መስለኒ። ይቕሬታ ግን የቐንየለይ ኩልኻትኩም እውን። ኦኬ፣ የቐንየለይ። ሕባይ ማይ ተባናይ ሲስተር። ኦኬ፣ ሕራይ፣ ፈንቅል፣ ድሕሪ ፈንቅል፣ ስኒትና ክቡር ሓው፣ ጠጠው ከተብለካ እታ ሪኮርድ ይኣኽሎም ኢኻ ኣብኡ ዝያዳ። ስሚዕናዮም ነስጋብ ዛቲ። ኣለኹ። ፈንቅል ክቡር ሓው እያ። እስከ ሓደ ሓደ ግበሩለይ ይስማዕ ተሊ። ኦኬ። ሕጂ እንታይ ዲና ክንርዳእ ዘለና መሲልኩም ኣሕዋት? ሕጂ ኣነ እቲ ናተይ ስክፍታታት፣ እቲ ኣርእስቲ ዓንተወይ ከም ተዛረብኩሉ ሕጂ ድሩዕ ኣይኮነን፣ ድሩዕ ክህረም ኣይኮነን። ኦረዲ ሓሰውቲ ምዃኖም ኣብ ናይ ድሩዕ፣ ባዕላቶም ኣባላት ናይ ህግደፍ እውን ኣጸቢቖም ይፈልጡ እዮም። ንምንታይ? ኣብታ ተጣላቒና ጥራሕ እያ ትብል ዘርእይዋ ነይሮም ኣብ ኤርትራ። ሕጂ እዚኣ ገይሩ ይሽቅጥ ነይሩ እዩ እቲ ስርዓት። ብምሉእ እቲ ሓሳባት ሕጂ ናይ ድሩዕ እንድሕር ሰሚዕናያ ግን ነዛ ግዜ እዚኣ ገሊጽዋ። ኣበየናይ ሓደጋ ክንወድቕ ምዃንና፣ ሕግን ቅዋምን እንተዘይ ናበይ ክንከይድ ከም ንኽእል፣ መወዳእትኡ ንሱ ከኣኒ ኣብታ ዶብ ክሕባእ ምዃኑ ፈሊጥዋስ ኦረዲ ገምጋም ሂቡ እዩ። ንጎኒ እንዳጠመትና ንነዊሕ ግዜ ክኸይድ ይኽእል ኢሉ ኣቐሚጥዎ እዩ ድሩዕ። ኩሉ ገሊጽዎ እዩ። ጉዳይና ግን ብኳርታ ክንከዶ ኣለና፣ ነቲ ኮንስቲቱሽን ኢልዎ። እታ ሪያሊቲ ሃሪምዋ። ንሱ እንተንገብር እዚ ኩሉ ሰበብ ኣይምመፀን ነይሩ ማለት እዩ። እዚ ኩሉ መዓት ኣይምመፀን ነይሩ። ዋላ እቶም ናይ ህግደፍ ደገፍቲ ሲ፣ ኣነ እንድዒ በዘለኽዎ ቦታ ዳርጋ መብዛሕትኦም እቶም ደገፍቲ ናይ ህግደፍ 50,000 ዘይከፈለ የለን። ኣስመራ ኣብ ጀምቢል ኣቐምጦ ዝበሃለሉ ዝነበረ ግዜ 50,000 ዳርጋ ዘይከፈሉ እቶም ደገፍቲ፣ ኣነ ዳርጋ መብዛሕትኦም ኣብ በዚ ዘለኽዎ ቦታ መዓት እዮም ከፊሎም። ሕጂ እቲ ኩሉ ሓሶት ግን ሕጂ ንጹር እዩ። ድሩዕ ተዛረቦስ ካብ ሓደ ስጋብ መወዳእታ ነቲ ተጣላቒና ዝበሎ ኣበይ ከም ዝኾነ ነቲ ሙሉእ ሓሳባት ኩሉ ገሊጹ እዩ ኣቐሚጥዎ። ቀሊል ቃል ኣይኮነን ኣቐሚጥዎ። ሕጂ ንሱ ኣይኮነን እቲ ሽግር። ሕጂ እቲ ሽግር ሲ ሰንጋል እዩ። ሰንጋል ጥራሕ እውን ኣይኮነን። ሰንጋል ጥራሕ ኣይኮነን እቲ ታርጌት። ሕጂ እቲ ሒዞሞ ዘለዉ ናይ ምሁራት ፕላን ኣብዚ እዩ ዘሎ እቲ ስክፍታ። ሕጂ እዚ ሒዞሞ ዘለዉ ናይ ምሁራን ፕላን ውፅኢታዊ እዩ። ኣዝዩ ንኤርትራ እዋናዊ ዝኾነ ሕቶ ክስተ እዮም ኣዳልዮም ዘለዉ እዞም ሰባት እዚኣቶም። እቲ መሰጋገሪ መንግስቲ ዝብልዎ ዘለዉ ብፍላይ ኣቐሚጦሞ ዘለዉ ሲ ብዘይ ውዓል ሕደር ክግበር ዘለዎ ነገር እዩ። ንምንታይ? ኣብ ኩለን ዓድታት እንድሕር ርኢናየን ሲ ኩለን ዋላ ኣብ ሊብያ ድዩ፣ ዋላ ኣብ ሶርያ ድዩ ትርእይዎ ዘለኹም፣ ኣብ ዒራቅ ትርእይዎ ዘለኹም፣ ኣብ ኩሉ፣ ዋላ ኣብ ሱዳን ረኣይዎ ሕጂ፣ ኣብ ኩሉ መንግስታት ብናይ ህዝቢ ማዕበል ዝተቀየሩ ሓደ ሕጋዊ መንግስቲ ኣይተኸሉን ብድሕሩ። ገሊኦም ናብ ዲክታተር ተቐይሮም፣ ገሊኦም ኣብ ሕንፍሽፍሽ እዮም ኣትዮም። ብፍላይ ካብቲ ትሕዝቶኦም ዘሎ ነታ መሰጋገሪ መንግስቲ ትብል ግን ብትኽክል እዮም ኣዳልዮማ እዞም ሰባት እዚኣቶም። እዚኣ ከዓ ንህዝቢ ኤርትራ ተዋፅኦ ቀላል ሓሳብ ኣይኮነትን። እቲ ሒዞሞ ዘለዉ ረዚን ነገር እዩ። ሕጂ ነዚ እዩ ክህረም ዝድለ ዘሎ። ንዓይ ኮይኑ ስምዕን ዘሎ እዚ እዩ ክህረም ዝድለ ዘሎ። ነዞም ሰባት እዚኣቶም ብኩሉ እኮ እዩ ገሌና ዘይነስተውዕል ከይንህሉ እምበር እዞም ሰባት እዚኣቶም ብብዙሕ እኮ እዮም ዝዕፈኑ ዘለዉ። እቲ ቃልሲ እዚ ይሪኦ ኣለኹ ኣነ፣ ኣነ ሪኦ ኣለኹ፣ ቀሪበ ስለ ዝሪኦ ስለ ዘለኹ ይሪኦ ኣለኹ። ዋላ ሚድያታት ከይተረፋ እኳ እየን ዓፊነንኦም ዘለዋ። ናይ ህዝቢ ሚድያ ነገልግል ኢና ዝብላ ሰባት ኢንተርቪው ከሊአንኦም ሪኦ ኣለኹ ኣነ። ተዓፊኖም ክዕምፀፁ እዩ ዝድለ ዘሎ። ናይ ህዝቢ ሚድያ ንገብር ኣለና ዝብላ ሰባት ከይተረፉ፣ ካብ ህዝቢ ዝሕገዙ ዘለዉ ሰባት ከይተረፉ፣ ሚድያ ናይ ተቃወምቲ ሒዝና ኢና ዝብሉ ሰባት ከይተረፉ፣ ነዞም ሰባት እዚኣቶም ክዕምፅፅዎም እኳ ኢና ንርኢ ዘለና። ሕጂ ናይዞም ሰባት እዚኣቶም ኣገዳሲ እዩ፣ ብጣዕሚ እዩ ኣገዳሲ። ስለዚ ድሕሪ እዚ ናይ ይኣክል ኣብዚ ጉዳይ እዚ ኢና ክንኣቱ። ነዚ እዮም ክዕፍንዎ ዝደልዩ ዘለዉ። ነዞም ሰባት ከመይ ጌርካ በትን በቶም እዩ ሕጂ ዝጉየ ዘሎ። እታ ንዓይ ዝረኣየኒ ዘሎ፣ ናይ ወልቀይ ዝረኣየኒ ዘሎ። ስለዚ ንሕና ኢና ክንከላኸሎ ዘለና እዚ ናይ ህዝቢ ጉዳይ እዩ። ብፅሑፍ ንመራሕ ድሓር ኮንፊደንስ ኣለዎም። ኣብ ህዝቢ እዮም ዘቕርብዎ ዘለዉ እዞም ሰባት እዚኣቶም። ብህዝቢ ተቐባልነት ይረአ ኣሎ። ምስ ህዝቢ እዮም ወሪዶም ዝዛረቡ ዘለዉ። ሕማቕ ይኹን ፅቡቕ ይኹን ካብ ህዝቢ እንዳሰምዑ፣ ሓሳብ ካብ ህዝቢ እንዳተቐበሉ እዮም ዝኸዱ ዘለዉ። ብሪኡ እዮም ዝገልፁ ዝሰርሑ እዞም ሰባት እዚኣቶም ብግልፂ ከዓ ንህዝቢ እንዳገለፁ እዮም ዝኸዱ ዘለዉ። ናብ ህዝቢ ክቐርቡ ዘይክእሉ ሓይልታት ግን ኣንፃር እዚኣቶም ክሰርሑ ባህርያዊ እዩ። ሕጂ ኣብቲ ግዜ ሕጂ ናብቲ ስርዓት ንቐርበሉ ዘለና ግዜ ስለ ዝኸውን ኮይኑ ዝረኣየኒ ስለ ዘሎ ኦልሬዲ ሕጂ እንዳበርትዐ እዩ ክመፅእ፣ እንዳበርትዐ እዩ ክመፅእ እቲ ቃልስና። እቲ ክጥሕስ ዝደሊ፣ እቲ ክጎትት ዝደልን ኣብዚ እዩ ሕጂ ክረአ እቲ ሓይሊ። ኣብዚ እዩ ክረአ ዘሎ እቲ ናይቲ ህዝቢ ሓይሊ ኣብዚ እዩ ክረአ ዘሎ። ከመይ ጌርካ ትዕፍኖ እዩ እዚ ሓሳብ እዚ ይመፅእ ኣሎ ማለት እዩ። ሕጂ ረእይዎ ብኩሉ ነገር እዮም እዞም ሰባት ክኽበቡ። ሕጂ ህግደፍ ብሪኦ ህግደፍ ስርሑ most of ኣብ ውሽጢ ቃልስና እዩ፣ ኣብ ውሽጢ ቃልስና እዩ። ናይ ገንዘብ ሞባላይዝ ጥራሕ እዩ ዝገብር ንሱ። ኣብ ውሽጢ ቃልሲ ይሰርሕ ንሱ፣ ተቃዋማይ መሲሉ ይሰርሕ። ኩሉ ግዜ ናይ ህግደፍ ሲስተም ንሱ እዩ። ሓደ ተቃዋማይ ከጥፍኦ እንድሕር ደልዩ ህግደፍ ቀዳማይ ፕሪንስፕል ናይ ሌኒን ዝጥቀመሉ ኣሎ። ንሓደ ተቃዋማይ ክትበልዖ እንድሕር ደሊኻስ ኣብ ጎኑ ተቃዋማይ ፈጢርካ ብልዓዮ እዩ ዝብል ትሕጎም ናቶም። እዚ ዝጥቀሙሉ እዩ፣ ካብ ነዊሕ ግዜ ዝጥቀሙሉ እዩ። ኣብ ውሽጢ ቃልስና እዩ ክህሉ ህግደፍ ፍሉጥ እዩ። ሕጂ ኣብዚ እዩ ዘሎ እቲ ጉዳይ። ስለዚ ነዚ ሓይሊ እዚ ከመይ ጌርካ ትዕፍኖ፣ ከመይ ጌርካ ሰናልታት ንሰባት እንዳሃረምካ ንምኻድ ናብ ሰንጋል ዝጠመተ መጀመርያ ታርጌት እዩ። ብሰንጋል ጌርካ ግን ንመን ነየናይ እዩ ክህረም ዝድለ ዘሎ? ናይ ምሁራት፣ ነዚ ናይ ምሁራት ሒዞሞ ዘለዉ ሓሳባት ናብ ህዝቢ እንዳቕረቡ፣ ናብ ህዝቢ እዮም ዘቕርቡ ዘለዉ እዞም ሰባት እዚኣቶም ብኮንፊደንስ ዓቕሞም ፈሊጦም ናብ ህዝቢ እዚ እዩ ዘዋፅኣና፣ እዚ እዩ ክኸውን ዘለዎ ቃልስና እንዳበሉ ምስ ህዝቢ እንዳተመያየጡ ዝመፁ ዘለዉ ሰባት እዮም። ንዓና ስምዓና፣ ንሕና ዝበልናካ ኖ ኖ ኖ ኢሳያስ ኣሊና ህዝባዊ ግንባር ክቕፅል ኣለዎ ዝብል ሓይሊ፣ ኖ ኖ ኖ ኖ ብገለ ብሰላማዊ መንገዲ እቲ ስርዓት እምቢ እንዳበለካ ኣብ ሰማይ ኣብ ሃዋህው ኣብ ጠፈር ኣብ ወርሒ ከይዱ ክሰፍር ኣለዎ ብጀካ ህዝባዊ ግንባር እንዳበለካ እንከሎ፣ እዚ ኩሉ ሓይልታት እዚ ኣንፃር እዚ ጉዕዞ እዚ እዩ። ፍሉጥ እዩ፣ ፍሉጥ እዩ። ኣንፃር እዚ ጉዕዞ እዚ ክኸይድ ሕጂ ክነስተውዕል እዩ ዘለና። ሕጂ ሲ ኣብ ኣፍ ደገ ናብ እስያስ ንፅግዐሉ ዘለና መይቲ እቲ ስርዓት ሕጂ መይቲ እኳ የለን እኳ፣ እቲ ስርዓት እኳ የለን። ዓዲ እኳ እዩ ተሓቢኡ ዝውዕል ዘሎ። ናይ ህዝቢ ተቐባልነት የብሉ። ከም ሰራቒ ከም ሓደ ሓሳዊ ከምኡ እኳ እዩ ተፈሊጡ። እንታይ ዳ ክገብር እዩ? ኣብዚ ክቃለሰካ እዩ። ኣብቲ ንቐርበሉ ዘለና ግዜ ኮይኑ ስምዐኒ። ስለዚ እቲ ቃልስና ክብርትዕ ግድን እዩ፣ ሕጂ ባህርያዊ እዩ። ስለዚ ንሕና ከም ደንበ ተቃውሞ ጎሪሕና ክንፀንሕ ኣለና። ኣፀቢቕና ሕጂ ጎሪሕና ክንፀንሕ ኣለና። ተቃዋማይ ኮይኑ ንሓደ ተቃዋማይ ክሃርም ብግልፂ ወፂኡ ኣብ ሚድያታት ወፂኡ ክሃርም እንድሕር ፍትሎ something wrong, something wrong። በዚ ኢና ክንርድኦ ዘለና። ስለዚ ብትኽክል ተረዲእና ጥራሕ ኢና ክንርእዮ ዘለና። ስለዚ እዞም ሰባት እዚኣቶም ይዕፈኑ እዮም ዘለዉ። ብብዙሕ መንገዲ እየ ዝርእዮ ዘለኹ ኣነ ማለት እየ። ብኩሉ ዓይነት እዮም ከኽብብዎም ዝፅዕሩ ዘለዉ። ስለዚ እቲ ህዝቢ ክሕግዞም ክኽእል ኣለዎ እየ ዝብል። እዚኣ እየ ክላበው ዝኽእል። ህዝቢ ኩሉ ነዚኣ ፈሊጡ ክሕግዞም ክኽእል ኣለዎ። እዚኦም ሰባት እዚኣቶም ግድን እዮም ክኽበቡ። ስለዚ ኣብዚ ኢና ክንሕግዞም ዘለና እንድሕር ክንሕግዝ ኮይና ሕጂ ከም ህዝቢ። ስለዚ ከምኡ እዩ። ግዜ ከይወስደልኩም። Thank you።